ሰላም ሰላም ከመይ በልኩም ደሓንዲኹም ከመይ ትኾኑ ኩላትኩም ኣብዚ ሶሻል ሚድያ ተጠቀምቲ ማሕበራዊ ሚድያ ሙስሊምኩም ክርስቲያንኩም ከመይ ኣለኹም ደሓንዲኹም ሰሓብኹም ዝነኣስኩም ኩላትኩም ብሓበራ ብእግዚአብሔር ፍጹም ሰላምታ ሰላም ኢለ እየ ኣነ ደሓን እየ እግዚአብሔር ይመስገን ንስኻትኩም እውን ከምዚ ኣነ ዘለኽዎ ጽቡቕ ክትህልው ይምነየልኩም ጽቡቓት ያው ሰላም ንኹሉ ደላይ ሰላም ይኹን እና ለማዓንቲ ኣጋጣሚ ዝኾነት ስእሊ ክትዝርግሕዋ ዝወዓልኩም ገለን ፀርፊ ገለን ምርቓ ክትምርቑ ርኤየ ማለት እዩ ያው ዝኣተኽዎ እና ብጣዕሚ ደስ ዝብል ነገር እዩ ኣፈላላይ ክህልወካ ግድን እዩ ሰብ ኮይኑ ኩሉ ኣፈላላይ ሎ ልክዕ ከምዘን ፈናጅል በበይነን ሕብሪ ዘለዋ ያው ደቂ ሰባት እውን በበይነ ሓሳብ እዩ ዘለና በበይነ ኣተሓሳስባ ማለት ልክዕ ከከም መልክዕና ንፈላለ ኢና ዋላ ባህርና ይኹን ዋላ ኩሉ ነገርናስ ክንፈላለ ገለስ ንኽእል ኢና ማለት እዩ ኩሉ ሰብ ወላ ካብ ሓንቲ ኣዶ ዝተወለደ ዝተፈላለየ ክኾን ይኽእል እዩ ኣተሓሳስብኡ ማለት እዩ እና እቶም ትፀርፉ ዝነበርኩም እውን ያው ብፀርፊ ዝመሃር ሰብ ዝመሃረሉ ሰብ ክኸውን ኣለዎ ፀርፊ ክትፅሕፍ ተኾይንካ እኳስ ነቲ ሰብ ዝድህል ዘብል ዘይኮነ በቲ ፀርፊ ኣቢሉ ትምህርቲ ንዕኡ ክመሃረሉ ዝኽእል ክዕርየሉ ዝኽእል ክስተኻኸለሉ ዝኽእል እዩ ክኸውን ዘለዎ ያው መብዛሕትኦም ድማ ዳርጋ ከምኡ እዩ ዝረኣኽዎ ማለት እዩ ኣንቢብካስ ኣነ ኮይነ ያው ክመሃረሉ ዝኽእል እዩ ዝብሎ ነገር እዩ ማለት እዩ ገለ ማለት ሽምግልናስ ናብ ከምዚ ይለኣኽ ድዩ ሽምግልና ማለት ግን እንታይ እዩ ገለ ዝብሉ ዝሓትት ሰብ ስለ ዝነበረ ማለት እዩ እና ጽቡቕ እዩ ኣፈላላይ ክህልወካ ጽቡቕ እዩ እንቶም ትምርቑ ዝነበርኩም እውን ጽቡቕ እቶም ትፃረፉ ዝነበርኩም እውን ንትምህርቲ ምዃኑ እዩ ዘየምህር ነገር ግን ክትፅሕፉ ክትፀርፉን የብልኹምን ሓደ ሰብ ከምህሮ እዩ በዚ ገይሩ ክስተኻኸል እዩ ዝብል ትብልዎ እንድሕር ኮይኑ ግን ብፀርፊ ኣቢልካ እውን ክትፃረፍ ተኾይንካሲ ትምህረሉ ሰብ ክመሃረሉ ዝኽእል ክኸውን ኣለዎ ማለት እዩ እና ያው ዝሓፍትና ሕልፍ ክብል ገለ ይርአየ ኣብ ሶሻል ሚድያ ገለ ማለት እዩ ያው ብዙሕ እኳ ተኸታታሊት ናይ ኣብ ሶሻል ሚድያ ኣይኮንኩን ኣነ ማለት ምስ ዘለኒ ግዜ ገለ ስለ ዘይመጣጠን ብዙሕ ኣይከታተልን ግን ሓደ ግዜ ተኣቱ ከለኻ እትሪኦ ነገር እኒኦ ማለት እዩና ይርአየ ሓደ ግዜ ዝሓፍትና ማለት እዩና ከም ትዛረቦ ገለ ድማ ከም ሰማዕኽዋ ስደት ብዙሕ ግዜ ከም ዝተመላለሰት እያ ትዛረብ ብዙሕ ሽግር ከም ዘሕለፈት ብዙሕ ፈተና ከም ዘሕለፈት እውን ትዛረብ እያ ማለት እዩ እና ያው ፈተና ግድን እዩ ኣብ ዓለም ኮንካ ወዲ ሰብ ግድን እዩ ክፍተን ብቻ ግን ጠንካራ ኮይኑ ክወፅእ ኣለዎ እየ ዝብል ኣነ ፈተና ከጋጥመካ ከሎ ጠንካራ ክትኮን ኣለካ ልዕሊ እቲ ትፍተኖ ብትሕቲ እግዚኣብሔር ባዕልኻ እውን ጠንካራ ክትከውን ኣለካ እና ያው ዝሓፍትና እውን ብዙሕ ሽግር ኣሕሊፋ ከም እትብሎ ኣብ ደረጃ በፂሓ ንሓዳር ስደት ኣቋሪፃ ንሓዳር ክትበቅዕ ምኽኣላ ብጣዕሚ ደስ ኢሉኒ ማለት እዩ በዚ ኣጋጣሚ ደስታይ ክገልፀልኪ ይደሊ እንኳዕ ደስ በለኪ እና ያው ዝተባረኸ ሓዳር ክኾነልኪ ዝተባረኸ ህይወት ክኾነልኪ ድማ ይምነ ያው እስካብ መጨረሻ ህይወትኪ ደስተኛ ኮንኪ ትነብሩሉ ህይወት ይግበረልኪ ብጣዕሚ ደስ ዝብል እዩ ካብ ብዙሕ ነገር ወፂኻ ያው ከምዚ ሓዳር ናብ ሓዳር ክትኣቱ ምሕሳብካ ኣዝዩ ፅቡቕ ነገር እዩ ማለት እዩ እና ያው ምስቲ ጠንካራነታ
ምስቲ ጠንኪራ ከምኡ ምዃና ግን ዝጎደለ ነገር እውን ክህሉ እዩ ማለት እዩ ኣነ ልክዕ ከምቱ ንስኻትኩም ሓደ ስኢልኩም ወላ ናረአኹም ከም ዘይረአኹም ብውሽጥኹም ደፊንኩም ደስታኹም ጥራሕ እትገልጹ ከምኡ ኮይነ ክሓልፍ ኣይደልን ማለት እዩ ደስታይ ክገልጸላ ደስተኛ ምዃነይ ኣብዚ ደረጃ ምጽሓ ይደሊ እንዴ ግን ከዓ ያው ንሳ ተስተኻኽሎ ነገራት ንዓኣ ዝጎድእ ነገራት እውን ክህሉ ስለ ዝኽእል ከም ሓሳብ ማለት እዩ ተደልያ ጠቕማት ኮይኑ ትወስዶ ዘይጠቕማት ኮይኑ ድማ ያው እሱን ከም ናይ ባዕላ ትኸይድ ማለት እዩ ብቻ ግን ኣነ ማለት ክጠቅም እዩ ካብ ዝብል እየ ክዛረባ ማለት እዩ ፀርፈ ኣይኮነን ወይ ከዓ ዘየድሊ ነገራት ኣይኮንኩን ክዛረባ ግን ክተውፅሕላ ማለት እዩ ሽምግልና ማለት ሓደ ሕቶ ሽምግልና ማለት እንታይ ማለት እዩ ኢለ ክሓታ ይደሊ ማለት እዩ ሽምግልና ማለት እንታይ ማለት እዩ ማለት ሲ ንሕና ሽምግልና ንብሎ ማለት እዩ ኣነ በዘጋጣም ተወላዲት ናይ ዓጋመ እየ ትግራወይቲ ዕባይ ወረዳ ገንተ ፈሽም ማለት እዩ በኣና ከባቢ ሽምግልና ሰብ ክበኣስ ከሎ ማለት ኣፈላላይካ ሓሳብካ በበይኑ ኮይኑ ስለትፈላለ ኣፈላላይ ስለ ዝህልወካ ማለት ክትጋጨ ገለስ ትኽእል ኢኻ በቲ ዘለካ ናይ ሓሳብ ኣፈላላይ ወላ ካብ ሓንቲ ኣዲ ወፂኻ እውን ንባዕሉ ትኾነ ማለት እዩ ኣፈላላይ ሓሳብ ስለ ዝህልወካ ብኡ ክትረሓሓቕ ክተብል ትኽእል ኢኻ ዘይክትሰማማዕ ትኽእል ኢኻና ብኡ ናብ ዘይኮነ ናብ ባእሲ ገለ ክተምርሕ እውን ትኽእል ኢኻ ባእሲ ንኸይመፅእ ወይ ከዓ ተባኢስካ እንድሕር ኮንካ ከዓ ካብቲ ዘለካ ባእሲ ሰላም ንኽትፈጥር ሽማግለ ይለኣኽ ማለት እዩ እዞም ሽማግለ ከዓ ይሽምግልዎም ማለት እዩ ንዝተባኣሱ ሰባት ይሽምግልዎም የተዓረቑዎም ማለት እዩና እዚ በኣና ሽምግልና ይበሃል ማለት እዩ ብዓድና ብካልኦት ኣከባቢ ኣይፈለጥን ብናትና ኣከባቢ ግን ሽምግልና ዝበሃል እዚ እዩ ማለት እዩ እምበር ሓንቲ ጓል ኣንስተይቲ ማለት ናብ ሓዳር እትኣትወሉ ከም ዝሓፍትና ማለት እዩ ሽምግልና ኢላ ፅሒፋትሉ ኣላ በኣና ሽምግልና ይበሃል እዚ ሕፀ እዩ ዝበሃል ማለት እዩ ሕፀ ማለት ያው ሰባት ከይዶም ቤተሰብ ናይ እንዳወዲ ማለት እዩ ከይዶም ነዛ ጓል ኣንስተይቲ ሓዳር ክትገብር ዝደለይዋ ንውላዶም ድዩ ሓዎም ድዩ ብቻ ነቲ ዝደለይዎ ሰብ ንኽሓትሉ ፍቓድ ማለት እዩ ንኽሓትሉ ናብ ቤተሰባ ይኸዱ ማለት እዩ እዚ ሕፀ ይበሃል በኣና ማለት እዩ ያው ሕፀ ድማ ከይዶም እንታ ቆልዓ ክፋለጥዋ ይኽእሉ እዮም እዞም ዝተለኣኹ ሰባት ማለት እዩ መን ምዃና እንታይ ምዃና ይፋለጡ እዮም ማለት እዩ እና እዞም ቤተሰብ የዋፅኣ ድዩ እቲ ወድስ ምስኣ ዝኸይድ ድዩ ኣይኸይድን ድዩ ኢሎም ይውስኑ ቤተሰባ ባዕላ እውን ትውስን ማለት እዩ እንድሕር ዘዋፅኣ ኮይኑ ተኣቱ ማለት እዩ እሺ ይብሉ ማለት እዩ እንድሕር ደኣ ዘየድልዮም ኮይኑ ከዓ ያው ኣየድልየካን ሰብ ማለት ካሊእ ዝኾነ ምኽንያት ፈጢርካስ ወይ ከምዚ ሕፂት እያ ወይ ክትብል ትኽእል ኢኻ ወይ ከዓ ዝኾነ ምኽንያት ፈጢርካስ ካብኡ ከም ዝርሕቑ ክትገብር ትኽእል ኢኻ ማለት እዩ ማለት እዚ ፍቓደኛ ከም ዘይኮንካስ ክተርድኦም ትኽእል ኢኻ ብናትና ማለት እዩ እዚ ሕፀ ይበሃል ማለት እዩ እና ብናታትኩም ኣከባቢ እንድዒ ማለት ወይ ከዓ ዘመናዊ ድዩ እኒኦ ሽምግልና ማለት ኣይተርድእን ሽምግልና ግን ወላ ዘመናዊ ይኹን ገለ ይኹን ሽምግልና ክበሃል ዘይግባእ ነገር እዩ እዚ ማለት እዩ ካብኡ ከዓ እዛ ሓፍትና ከምቲ ከርተትን ስደትን ሓሊፈዮ እትብል ያው ኣደ ቆልዑት እውን እያ ክልተ ቆልዑት ገለ ዘለዋ እያ እና ኣደ ቆልዑት ኮይና እውን እዚ ሓዳር እኳ ኣገዳሲ ተኾነ ማለት ዘይክትስማዕማዕ ትኽእል ኢኻ ምስቶም ቀዳሞት ዘይተስማዕማዕት ክትከውን ትኽእል
أفلالي حسابي اللوكا اختفلالي تخيليخا نا تفلالي أختكون كم بحدش يا حس تحتت لا أختكون تخيليا مالتيو بتتخكلني عند حركوينو برانك تزي كوينو مالتيو كم أختكم تخيليا جن سعبين زي ولو أيكونن سعبين على يو نولادك بزح تشجر مسوات تخفلها حدش سواء يكتمص خلها تمولادك تايكم زخونو يا ون يتحسب تخيلها مالتي وش كاوز عاوين يشتنقلت صنحي زلكا يبل بزخونه جن عبيتي أم دقا زي حفتنا تحدكوا نشتين بي إذا حنتكوا درجة محظة خوينا يا إكزابير أملا عدمنت عناني هابلا بدعمي مدسولو دقا مالتيو إنا زيتات تحسوا لك سواء يكون زي ندق خاوكالي يسولو دسي ولا حيلهم زي ريوم كتفلت لك مالتينا زي حاسبك يا تقعز لك مالتينا سدتك بزح شجر بزح انتن رئة كم زي شمقلنا إلى ديكورات مقارها زي حدا عوي كيكا يبقى مالتيو كان زوكاس كتتقفي باللغان تمليس كان سدت ونكو بعلخا قد بتكورو له زلكا كان زو كان دحركم دي الطافي خيص وحنا قونا سدت كتملس تخيلي مالتينا ገንዘብك بخمسة تزيت الطافي يبل توم سوات طبق تولوا دما صح نقوم قصيلا مرعى خاطر جيراسي ገንዘባ ودي أنا سدت تمليسات طبق مالتيو مالت حد سبسي كنقف بزقبات نقف لك بزي يقبو خدنا قبز قبو دما خدنا نقول لك النا ياو تستغلوا لكم سخاتكم ون مالتيو كم ناتي حسب ياو ناتي زي يمثل ገንዘብኪ ኣይትወድ ዝሓፍተይ ገንዘብክ ነጊፍኪ መልስኪ ናብ ስደት ከይቲ ስደት ገደብ ክግበሮ ግበር እየ ክብለክ ዝደሊ እና ሙሉእ ሓዳር ይግበረልኪ ፅቡቅ ይኹነልኪ